بيتخوني مريسي حسب لطوجها بندر ملس مريسي حنت ثلاثي تقيكا حوخك قتل مريتكا نابالك فلسوم تريدكا وحيل قفف ببعدي كمو السدرا قزاخا وري ثلاثي مميو من إسي سلام كبرانن تخاتلتنا كما يكنيهم سب كابن نابن كساقم كاب قدم تصنحه أكايدا نايدك سبيوم حدا والكسب حانت سدرا ويون حانتي قجلن حبرة السب مصدركي من نبابرو حسمن كالت أقامن كابن نابن يساقوم يوم زدما مبزحتو اوان بدليتهم زفتسم بعلاتهم بزي زقوانا دقفتو وعيزهم مسرح مسقام زكايدو تقباريوم لومي أبز إسران حدن كفل زمن النريو زلناقن سبات كيش النقن من نبابرون من مكياد عقمي مزسونون أوراقا أبدحان يخون بتزامادي أبصبق درجة من نبابرو زنوبرو من اسيات بفلاي كالوت أكالات حبر السبد ما بحفشا كبيتو من كبابي أومن نابكال خبابيتات بمعشاون بمتلالن زكاد ناي سقردو بسرحات أبزع علمنا جنينيو زر زلوم أورا نايز كي تكبار زفت أمور لخبابيتات علمنا زبزح أب هاجرات أفريقان إسيام كوينو كابونا بودما أبتن بزيادة بدخلنا زفلت هاجرات نايزن كلتا أهجراتيو ببزحي زكايد إذا تكبارات ناي تشويان بمتلال بسقردوب نسبات كم تريت بمحاز أمسايا ناي تجيهم متحاسكا نسدرابيت ناي تسجاري إذا زي بحال جنزب محتاتن نسدرابيتاتن حبرت السبن نابتشين كتن تسجمن بمودا بليونات دولار مخعبات حدا عب منشي ناي جنزبن كتبان كوينو نجبرنياتات يقلقلالو أبز حلف قرب عمتات كأمو نسبات بحيل بمشواي بملكع سقردوب نبهاجرات وصاي كمسا قومو بمقبار زقبر زلو كساب كابتوم ستجوي سبات بس كحكحي قفعي مقتالن أكالاتهم مقدالن زعامسلة نايجيهون شويان تقبارات نبوزحات دخاتات هاجرات كابز الساقيان زلو قبناوي في السامتاتيوم هاجرنا إرتران قال خفال كمن سياتنا ندما كابز قداي كان ملت أي كألنا نزلنا بفلاي بهاجرنا بهاجرات معرابن أقل قاليهم ويانن تبلغ تسباتن بحبار بمخان نيرتراوان كاب هاجرهم بموسى نفس الدت نقال خباتهم دما كم نعصر شوعاتن عصر شمونتن كفل زمن كم قلايو وي برايو بمحاز سب أبلعلي كالي كوم أفطور زقادة إكاني زرئيلوز نبارون زلون اكي تكبارات كلاتنا إيرتراوان انفلتو سلازخونة متقاسو اهدلن نلومي كبرانن تقتاتلتنا بزعبازي أورا من اسيات إيرترا ناشتون كالوت أكال كاب حبرة سبن إيرترا بمتلال نابس قردوب كم زمرحو زقبر زنبرن جناون صلوؤو زي حاسسن زلو تكبارات زن صبارق تحسطوينا كنغربالكم نسلم كتتالكم أقدمنا نمسكنوكم إفرام قدي سناي مكتتال أي حاسسن زخرنا أي كسن لبنا معرف كي قبرنا له نزهدم زيقاتنا نبيعنا ناي ترفنان رعينا ناي سقدنان نخطر وارير تكاني بدهونا حنيني أبزي وانزي كبيد أهوراو ستتاو سقات فتير زلو عبن زتحلالخن قداي بمربب تأساسيرو زكايد زتودب جبن زي حقاوم سقار سبات هيومان ترافيكينج كوينو نرغبام زي حقاوم سقار سبات أب عالم قلتف عبيت زلو عمتاوي بجمجام أستات 250 بليون دولار أتاو زركبو عبوانينيو درجة عالم عمتاوي بمليونات زغطر سبات أب جبن زي حقاوم سقار بزتوافرو والكسباتن تكالاتن تتاليلهم وحسنت بزيبلو حدقنيا مقدي نفس الدت يمرحو بسمكوخا أستات 25 مليون سبات
ግዳይ ናይዚ ዘይሕጋዊ ንግድ ብሰብኣውነት ኮይኖም ንሓሳረ መከራ ተቃሊዖም ኣብ ከቢድ ሓደጋ ወዲቖም ይርከቡ። ቀዳሞት ግዳይ ናይዚ ብዋጋ ህይወት ደቂ ሰብ ገዚፍ ኣታዊ ዝርከቦ ዘይሕጋዊ ኢንዳስትሪ ዝኾኑ ሰባት እቶም ተሰዲዶም ቁጠባዊ ትሕዝቶኦምን መነባብሮኦምን ከመሓይሹ ዝሕልኑ ብድኽነትን ማሕበረ ቁጠባዊ ሕሰምን ዝሳቀዩ ዜጋታት ኣብ ምምዕባል ናይ ዝርከባ ሃገራት እዮም። ብማይ ዘምዑግ ዘይተጨበጠ መብጻዕታት ተጎልቢቡ ዝካየድ መርበብ ዘይሕጋዊ ምስግጋር ሰባት ንዓና ንኤርትራውያን ውን ከም ህዝብን ሃገርን ኣረኻኺብልናዩ። ከም ሳዕቤኑ ብቁፅሪ ውሕዳት ዘይኮኑ ኤርትራውያን ግዳይ ገበናት ዘይሕጋዊ ምስግጋር ሰባት ኮይኖም ኣለዉ። ነቲ ኩሉ ጸገማትን ግፍዕን ሓሊፎም ኣብ ዝተፈላለየ ሃገራት ኣብ ዝተደኮኑ መዓስከር ስደተኛታት ተዓቂቦም ዝርከቡ ድማ መብዛሕትኦም ኣብ ንኡስ ዕድሜኦም ተጸበይቲ ረድኤትን ምጽወታን ኮይኖም ናይ ትምህርትን ስራሕን ዕድል ተነፊግዎም መጻኢኦም ዘይፍለጥ ከርፋሕ መነባብሮ ይሕልፉ ኣለዉ። ናይ ኤርትራውያን ካብ ናይ ካልኦት ሃገራት ዜጋታት ፍሉይ ዝገብሮ እቲ ዘይሕጋዊ ምስግጋር ሰባት ብቐንዱ ብምዕራባውያን ሓይልታት ኣልያ እናተገብረሉ ተመዊሉ ዝካየድ ዝነበረን ዘሎን ፖለቲካዊ ዕላማታት ዝተሓንገጠ ምዃኑን እዩ። ሕቡራት መንግስታት ኣሜሪካን መሻርክታን ንኤርትራ ካብ ማሕበረሰብ ዓለም ነጺለን ብኩሉ መዳይ ንምድኻማ ኣብ ልዕሊኣ ንነዊሕ ዝቐጸለ ወተሃደራዊ፣ ፖለቲካዊ፣ ቁጠባውን ዲፕሎማስያውን ሸርሕታት ክፍጽማ ጸኒሐን። ካብ 1998 ክሳብ 2000 ዓመተ ምህረት ብውክልና ዝጠፈሸ ወያነ ኣብ ልዕሊ ኤርትራ ቁሉዕ ወተሃደራዊ ወራር ክካየድ ኣተባቢዐን። ድሕሪኡ እውን እንተኾነ ቢን ኮሚሽን ዶብ ከይትግበር ጆሆ ሒዘን ኣይ ሰላማይ ኩናት ውጥር ሃዋሁ ፈጢረን እየን። ኣብ 2009 ከምኡውን 2011 ዝኾነ ምኽንያት ዘይነበሮ ዘይሕጋውን ዘይፍትሓውን እገዳታት ኣብ ልዕሊ ኤርትራ ኣስገዲደን። ማዕረ ማዕረቲ ኣብ ወተሃደራዊ ፖለቲካውን ዲፕሎማስያውን ዓንኬላት ብቐጻሊ ዝተገብረ ተጻብኦ ቁጠባዊ ዕብየት ኤርትራ ሓኒቕካ ማሕበረ ቁጠባዊ ሕሰምን ሰብኣዊ ቅልውላውን ፈጢርካ ጸኒሕ ኣጀንዳ ምልዋጥ ስርዓት ንምትግባር ዘኽእለን ህዝባዊ ናዕቢ ንምልዕዓል ምምሕዳር ኣሜሪካ ኣብ ታሕሳስ 2003 ዓመተ ምህረት ንኤርትራ ካብ ኣባልነት ቁጠባዊ ምትሕጋዝ ኣፍሪቃን ኣሜሪካን ኣጎዋ ክስርዛ እንከሎ ኣብ ሰነ 2009 ዓመተ ምህረት ድማ ኣብ መስርዕ ናይተን ኣብ ዘይሕጋዊ ምስግጋር ሰባት ማለት ሂማን ትራፊኪን ዝሳተፋ ሃገራት ብምጽምባር ኣብ ልዕሊኣ ጽኑዕ ፊናንሳዊ እገዳ ክግበር ወሲኑ እዩ። እዚ ጸሊም ታሪኽ እዩ። ብዘይካዚ ኣሜሪካን መሻርክታን ኤርትራ ካብተን ብአን ዝዝወራ ኣህጉራውያን ትካላት ፊናንሳዊ ልቓሕ ከይትረክብን ኩባንያታት ምዕራብ ኣብ ኤርትራ ርእሰ ማለን ከየውፍራን ዓጊተን። ብዘይካቲ ብኣሜሪካን መሻርክታ ሃገራትን ዝፍጸም ዝነበረ ተጻብኦታት መጋበርያ ምዕራባውያን ሓይልታት ዝኾና ከም ኮሚሽን ስደተኛታት ውድብ ሕቡራት ሃገራት UNHCR፣ ኣምነስቲ ኢንተርናሽናል፣ ሂማን ራይትስ ዎችን ባይቶ ሰብኣዊ መሰላትን ዝኣመሰላ ተጣበቕቲ ሰብኣዊ መሰላት ኢና ዝብላ ኣህጉራውያን ትካላት ከምኡን ኢንተርናሽናል ክራይሲስ ግሩፕ ዝኣመሰሉ ቲንክ ታንክ እውን ካብ ዝቆምሉ መትከላትን ዕላማን አንደልሂጾም ነቲ ብሰንኪ ጉጉይ ፖሊስ ኣሜሪካን ሰዓብታን ዘጋጥም ዝነበረ ጸገማት ብምምዝማዝ ምስሊ ኤርትራ ንምድዋን ንዓመታት ብዘይ ምቁራጽ ዝቐጸለ ናይ ምሲጣን ዘመተ ከካይዱ ጸኒሖምን ኣለውን። ዕላማ ናይዚ ኣብ ልዕሊ ኤርትራ ክካየድ ዝጸንሐ ኩሉ መድያዊ ሸርሒ ብቐንዱ ህዝቢ ኤርትራ ከቢድ መስዋዕቲ ኸፊሉ ናጽነቱ ብቕልጽሙ ምስ ጨበጠ ሓራ ፖለቲካዊ መስመር ዘረጋገጸት ረህዋን ሰላምን ዝዓሰላ ብልጽግትን ምዕብልትን ሃገር ንምህናጽ ከካይዶን ዝጸንሐ ሓያል ጻዕሪ ንምብርዓንን ኣብ ቀጻሊ ግጭትን ዘይርግኣትን ሸሚምካ ሞራል ህዝቢ ኤርትራ ብሓፈሻ መኸተን ሃገራዊ ወንን መንእስያት ኤርትራ ድማ ብፍላይ ንምስባሩ ዝተኣልመን ገና ዘይዓረፈን እከይ ተግባራት ሃገራት ምዕራብ ኣብ ልዕሊ ህዝቢ ኤርትራ እዩ ነይሩ። ኮይኑ ግን በንጻር እቲ ዝተገብረ ኩሉ ዓይነታት ተጻብኦታት ህዝቢ ኤርትራ ከምቲ ዝተሓስበ ኣይተንበርከኸን። በንጻሩ ሓድነቱ ብምትራርን መሳርዑ ብምስጣምን ኣብ ልዕሊኡ ዝተጠጀአ ሸርሒ ብሓያል ፖለቲካዊ ንቕሓት እናበደህን እናፍሸለን ክጓዓዝ ጸኒሑን ኣሎን። ህዝቢ ኤርትራ
መኸቱ ብወተሃደራዊ ሓይልን ብቁጠባውን ፖለቲካውን ሸርሕን ስለ ዘይተጻዕደ ካልእ በዘን ሃገራት አንጻሩ ዝተኣልመሉ ውዲት ኤርትራዊ መንእሰይ ወለዶ ብብዝሒ ካብ ሃገሩ ሓፂሉ ዝጠፍኣሉ ብግዳም እናተመወለን እናተኣልየን ዝሰላሰል ሰፊሕ መርበብ ፍልሰት እዩ ከም ኣካል ናይዚ ሸርሕዝ ድማ ተኸታተልቲ ምምሕዳራት ኣሜሪካ ካብ ኤርትራ ሰባት ክሃድሙ ኣብ ምትብብዖም ተጸሚዶም ነይሮምን ኣለውን ንኣብነት ኣብ 2004 ዓመተ ምህረት መንግስቲ ኣሜሪካ ምስ ላዕለዋይ ኮሚሽን ስደተኛታት ብምትሕብባር ንሓደ ክፋል ሕብረተሰብ ኤርትራ ማለት ንብሔረ ኩናማ ብጃምላ ካብ ኤርትራ ብስደት ነቲ ብሔር ንምጋዓዙ ክሰርሓሉ ፈቲኑ ነይሩ እዩ ኣብ ለካቲት 2009 ዓመተ ምህረት ድማ ቤት ጽሕፈት ስደተኛታት ክፍሊ ጉዳያት ወፃኢ ኣሜሪካ ካብ ሃገራዊ ኣገልግሎት ንዝሃድሙ መንእስያት ኤርትራ 10,000 ንዝኣኽሉ መንእስያት ኤርትራ ናይ ዕቁባ መሰል ከም ዝመደበ ብወግዒ ምፍላጡ ዝዝከር እዩ መን ከኽርሶዖ ይኽእል ብዘይካዚ ብዙሓት ሃገራት ምዕራብ ኤርትራውያን ስደተኛታት ነቲ ኣብ 2009 ዓመተ ምህረት ከምኡን 2011 UNHCR ብምስጢር ኣዳልዩ ዝዘርግሖ ንኤርትራ ብምሲጣን ዜጋታት ኤርትራ ኣውራ ድማ ኤርትራውያን መንእስያት ብቐጥታ መሰል ዕቁባ ክረኽቡ ከም ዝግባእ ዝሕብር ሰነድ ምርኩስ ዝገበረ ፖሊሲ ብምትእትታው ኤርትራውያን መንእስያት ብብዝሒ ናብ ሃገራት ምዕራብ ብፍልሰት ንኸቕንዑ ኣተባቢዐን እየን ነዚ ንምትግባር ብጉልባብ ናይ ውድብ ሕቡራት ሃገራት ላዕለዋይ ኮሚሽን ስደተኛታት በቲ ኮሚሽን ንኤርትራውያን ዝግበር ዝነበረ ሓለፋ ተደሪኾም ዝሰድዑ ኤርትራውያን መንእሰያት ጥራሕ ዘይኮኑስ ዜጋታት ዝተፈላለያ ሃገራት ምብራቕ ኣፍሪቃ እውን ከይተረፉ መሰል ዕቁባ ንምርካብ ኤርትራውያን ኢና ናብ ዝብልሉ ደረጃ በፂሖም እዮም ገለ ካብዞም ኤርትራውያን ዘይኮኑ እሞ ኤርትራውያን ኢና ብምባል ምስ ኤርትራውያን ነዚ ናይ ሃገራት ምዕራብ ምኹብላል ካብ ሃገር ዝብል ሜላ ዝተጠቕሙሉን ኣብ ረብሕኦም ዘውዓልዎን ገለ ክፋሎም እዞም ኣብ ፍቐዱ ሃገራት ምዕራብ ሰለማዊ ሰልፊ ክገብሩ ዝውዕሉ ደገፍቲ ጭፍራ ወያነ ተጋሩ ይርከብዎም ዝእለም ችጣራ ኣልኮላዊ መስተ ናይ ሓሽሽ ዳንኬራ ኩሉ ኣቕልበሉ ዝግበር ፈጠራ ሓራ ንኽጥውት ሃገርካ ኤሪትራ ኤሪትራዊ መንእሰይ ዘይርሳዕ ሞያኻ ኩሉ ነብረ ዓለም ንጎኒ ገዲፍካ ብርፁን ስሚት ባዕዳውያን ነፂካ ብድሩ ብምባል ንጉዳይ ሃገርካ ሪሕን ከይበልካ ገና ምዕሸልካ በጃሒት ንኾይኑ መንእሰይ ኣዲሽ ከም UNHCR ዝኣመሰሉ ትካላት መጋበርያ ናይቲ ውዲት ብምዃን ኣብ ከባቢ ዶባት ኤርትራ ኣብ መሬት ኢትዮጵያን ሱዳንን ማዓስከር ስደተኛታት ብምቋምን ነቲ ዝጸንሐኻ ብምስፋሕን ኣብ ምትብባዕ ፍልሰት መንእስያትን ዜጋታትን ኤርትራ ተጸሚዶም ጸኒሖምን ኣለውን ፕሬዚደንት ኣሜሪካ ነበር ባራክ ኦባማ ከም ዝኽብል ትዝክርዎ ዶ ቃል ብቓሉ ከም ብበልኩም ኣብተን ኣብ ሰሜን ኮርያን ኤርትራን ዝኣመሰላ ዝኸፍኣ ሃገራት ደቂ ኣንስትዮ ቆልዑን መንእስያትን ሃዲሞም ንኸምልጡ ምዝሰርሑ መሻርክቲ ንተሓባበር ኣለና ውፅኢት ድማ ንረኽበሉ ኣለና ክብል ኣብ ሓደ ኣጋጣሚ ዝሃቦ መግለጺ እተን ዝተፈላለየ ኣስማት ተሓንጊጠን ብስም ተጣበቕቲ ሰብኣዊ መሰላት ዝንቀሳቐሳ ኣህጉራውያን ትካላት ክሳብ ክንደይ መጋበርያ ውዲት ሃገራት ምዕራብ ብምዃን ኣብ ትግባረ እኩይ ኣጀንዳታት መወልትን ተጸሚደን ከም ዘለዋ ዘረጋግጽ ጭቡጥ ኣብነት እዩ እዚ ድማ እቲ ንኤርትራዊ መንእሰይ ዕላማ ዝገበረ መርበብ ፍልሰት ሰፊሕን ኢድ ዓበይቲ መንግስታትን ኣህጉራውያን ውድባትን ዘለዎ ዝተወደበ ምዃኑን ዘመልክት እዩ ኣቐዲሙ ከም ዝተጠቕሰ ዘይሕጋዊ ምስግጋር ሰባት ቢልዮናት ዶላር ኣታዊ ዝርከቦ ዓብዪ ኢንዳስትሪ እዩ ክንዲ ዝኾነኻ ሕቡእ ኣጀንዳ መወልቶም ንምትግባር ኣብ ጎረባብቲ ሃገራት ኢትዮጵያን ሱዳንን መቐበሊ ስደተኛታት ዝደኮኑ ሓለፍቲ ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራትን መሻርክቶም ሰበስልጣን ናይተን ሃገራትን ብስም ኤርትራውያን ስደተኛታት ናይ ወፃኢ ሸርፊ ብምርካብን ሰፊሕ ዕድላት ስራሕ ብምፍጣርን ቀሊል ዘይኮነ ረብሓ ከኻዕቡቱ ጸኒሖም እዮም ምምሕዳር ስደተኛታትን ጉዳያት ተመለስትን ኣድሚኒስትሬሽን ፎር ሬፊጂ ኤንድ ሪተርኒ ኣፌርስ ኣራ ብዝብል ስም ዝጽዋዕ ብካድረታት ጭፍራ ወያነን
ብኣባላት ድህንነት ክልል ትግራይን ዝመሓደር ዝነበረ ትካል ምስ ሰራሕተኛታት ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት UNHCR ብምትሕብባር ብስም ኤርትራውያን ስደተኛታት ከካይዶ ጸንሐ ናይ ረብሓ ጸወታ ንኣብነት ነቲ ብድሕሪ መጋረጃ ናይቲ ሰብኣዊ ሓልዮት ዝመስል ንጥፈታት UNHCR ዘሎ ገዚፍ ረብሓታት ዘቃሊዕ እዩ። ኣራ ካብ ምምሕዳር ክልል ትግራይ መሬት ብምክራይ 4 ማዓስከራት ማለት ማዓስከር ሽመልባ፣ ማዓስከር ህጻጽ፣ ማዓስከር ሚዓይንን ማዓስከር ዓዲ ሓሪሽን ብምቋም ምስ ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት UNHCR ብምትሕብባር ኤርትራውያን ዝቕበል ዝነበረ ትካል እዩ። ክራይ ናይዚ ማዓስከራት እዚ UNHCR ዝኸፍሎ ኮይኑ ንሓደ ማዓስከር ስደተኛታት ዓመታዊ $2.4 ሚልዮን ኣሜሪካ ይኸፍለሉ ነበረ። በዚ ድማ ናይ 4 ማዓስከራት ዓመታዊ $9.6 ሚልዮን UNHCR ብመገዲ ማእከላይ መንግስቲ ኢትዮጵያ ናብቲ ትግራዋይ ትካል ኣራ ኣታዊ ይገብሮም። ትግራዋይ ትካል ኣራ ድማ ክራይ ናይቲ መሬት ንምምሕዳር ክልል ትግራይ ይኸፍል። እዚ ትግራዋይ ትካል ኣራ ንነፍሲ ወከፍ ኤርትራዊ ስደተኛ ወርሓዊ $150 መሻርፍ ካብ UNHCR ይቕበል ነበረ። ነቶም ስደተኛታት ዝወሃብ ግን ኣብ ወርሒ 80 ብር ጥራሕ እዩ ዝነበረ። ኣስተብህሉ $80 ዘይኮነስ 80 ብር ንሓደ ስደተኛ ግን $150 መሻርፍ እዩ ንወርሒ ነይርዎ። እቲ ዝተረፈ እምበኣር ናብ ካዝና ክልል ትግራይ ኣታዊ ይኸውን። ካብዚ ክፍሊት እዚ እቲ ዝነበረ ምምሕዳር ክልል ትግራይ ወርሓዊ ካብ 4.5 ክሳብ $6 ሚልዮን ኣታዊ ነይርዎም። ብዘይካዚ ዝዓበየ ክፋል ናይቲ ብስም ኤርትራውያን ስደተኛታት ካብ ዝተፈላለያ ለገስቲ ማሕበራት ዝመጽእ ማእለያ ዘይብሉ ዓይነታዊ ሓገዛት እውን ሓለፍቲ ትግራዋይ ኣራ ምስ ወኪላት UNHCRን ምስ ሰበስልጣን ክልል ትግራይን ተመሻጢሮም ናብ ዝደለይዎ የውዕልዎ ነይሮም እዮም። ኣብ ርእሲ እዚ እቲ ንህፃናትን ትሕቲ ዕድመን ተባሂሉ ብዩኒሴፍ ዝወሃብ ዝነበረ ደገፉን ብምሉኡ ናብቶም ዝምልከቶም ከይበጽሐ ሓለፍቲ ክልል ትግራይ ሰራሕተኛታት ኣራን UNHCRን ጅቦኦም ከህጥሩሉ ጸኒሖም እዮም። ሰመዝ ኣራ ምስ ሓለፍቲ ላዕለዋይ ኮሚሽን ስደተኛታት ሕቡራት ሃገራት ብምምሽጣር ክፍጽምዎ ጸንሑ ካልእ ዘስደምም ውዲት ከዓ ናብ ሳልሳይ ሃገር ናይ ምስጋር ዕድላት ብስም ኤርትራውያን ገንዘብ እናኽፈሉ ማሕፉዳታቶም የህጥሩ ወይ ድማ ብሰበይ ሰብካ እቲ ዕድል ንኻልኦት ተጋሩ ይህብዎም ምንባሮም እዩ። በዚ ድማ ፋይሎም ኣብ ሃገራት ኣውሮጳ፣ ኣውስትራልያ፣ ካናዳን ኣሜሪካን ዝኸደ ህይወቶም ግን ብግብሪ ኣብተን ማዓስከራት ዝበለዩ ኤርትራውያን ብቁፅሪ ውሕዳት ኣይኮኑን። ኣብ ወርሒ ሕዳር 2020 ዓ.ም ጭፍራ ወያነ ኣብ ልዕሊ ሰሜናዊ እዝ ፌደራል ሰራዊት ኢትዮጵያ ናይ ቃጻ መጥቃዕቲ ድሕሪ ምፍጻሙ ኣብ ዝተወልዐ ግጭት ብትካላት ረድኤትን ተጣበቕቲ ሰብኣዊ መሰላትን ኢና ባህልቲ ውድባትን ዝተሰምዐ ኤርትራውያን ስደተኛታት ይቕተሉ ኣለዉ፣ ይጋፍዑን በስገዳድ ናብ ሃገሮም ይምለሱን ኣለዉ ዝብል ጫውጫውታ እምበኣር ኣብ ልዕሊ ኤርትራውያን ስደተኛታት ካብ ዘለዎም ሰብኣዊ ሓልዮት ዝተበገሰ ዘይኮነስ ብኣውርኡ ውልቃዊ ረብሓታቶም ስለ ዝተተንከፈ ጥራሕ እዩ ነይሩ። كلهم من الحقي نتاري قمتلتي نحاك رقيسو نفتح وجهتي رقعت زيد اليوم نحافي زبتي عدي لا يتحبو بلهم ببحتي ዕጡቃት ኣባላት ጭፍራ ወያነ ሕነን ምፍዳይ ኣብ ልዕሊ ኤርትራውያን ስደተኛታት ንዝፈጸምዎ ዛጊት ብዝርዝር ዘይተጸውየሉ ዘስካሕክሕ ቅትለት፣ ጾታዊ ዓመፅን ካልእ ገበናትን ወከልቲ ዝተፈላለያ ትካላት ረድኤትን ተጣበቕቲ ሰብኣዊ መሰላቲና ባህልቲ ውድባትን ኣፍ ኣውፂኦም ዘይምኹናኖምን ጎላቢቦሞ ክሓልፍዎ ምምራጾምን ድማ ነዚ ሓቂ እዚ ዘግህድ እዩ። ቀዳማይ ፖለቲካዊ ዕላማ ውጥን ፍልሰት ብዘይተጨበጠ መብፅዓ ሃምን ቀልብን መንእስያት ብምስላብ ዓቕሚ ምክልኻል ሃገር ኤርትራ ምደኻምን ዓያይ ጉልበት ናይ ኤርትራ ምስቋቑን እዩ ነይሩ። እቲ ካልኣይን መሰረታውን ዕላማ ድማ ኣብ ደገ ንመንግስቲ ኤርትራ ዝብድህ ናይ ተቃውሞ ሓይሊ ጠፍጢፍካ ሽግር ብምፍጣር ኤርትራ
بزعبا لؤلاو مريتا حطو غيت العلن لمستن مقباران آفا نمعباسن ينيرو اتوتن إذ الشرح زي قبل علي هزبنان من سياتنان زورودو مهسيتي أقاليل كازر أكوانتا زي كونه مستقلو زفوسوسو قزيف مالن زتقيادولو تعرنجن علامو فتوما يوقعن كتباو سقماتهم نمفتاحن من نبابروم نممحياشن بمحساب نفس الدز زقنعو زيقاتاتنا أبتي مدرقن التبهايلو زتنقرولهم بوتا دحر مبصحهم مقابريا بوليتيكاو الشرحي هندست فلسات كوينهم أي ترفون انترفو أزيوم بخوبدوم جزءات زقونو وحدات وقادا اتم زبازحو كاب هزبو من منقستو من كيرحاقو سدرابيتهم كحقزون أبهاقراو مدبات لمعات بنتفت كواسون تسانيحو من اللون زيقاتات إرترا قبل لمعات هاقروم كيت تحاقاقزو بقالا هاقراس توسده كلتا مئة قبري ناي معقات سقم تدما وطن فلسات حزوز تبقس علاما بزي مسمارو زفوترو ناي چنكت قبر من سينيرو زي حقاوي مسققار سبات هيمان ترافيكينج نسل ربحا ندحنت يودك سب أب حرقا زودق زعابي قبنن مقاس سب أو مسالن كوان تخونه مبزحتو اوان أب كمززع مسال قبن ستتصمدو قبننياتات والكسبات يخونو تكالات بقبن تحاتيتهم أب كدم حقيق قربو أي رأيين يوم كم أصل زخون خايو منقست إرترا قبل علي إرتراوان تفتسم قبنات نقد بسبعونات بناس أكال كتسارن قبرنياتات نفردو قربون نابودو حبرات هاقرات زقربو تدقاقا من محسنتا بتن تكالات ناي ودو حبرات هاقرات ووتاو ملسي رخيبو أي فلتنيو مخنياتو فلوتيو اتوم بالعلي العلي تتابق تسبعو مسالات النابلو نصوحات زمصلو جنكا بقبري بدم سب زهبتمو الكسباتن تكالاتن قبنهم من انتخيك الشحيو نتي ترعانات ناي إرترا فتسم زيك بولوا انت تاريخ جن معالتو حاليو اتحاكي كوتسو مخانو تردر يلن استوعللو مدرخ أخيلو يتختلو علو كميخا قس زمسلو لو عمليت زخلقو سمسل تخلو حالي بيوجيقنا قرات بعلمتكل تبقس منسي أسير وتختل شمو أي تقبرن انترفو هيواتو تلعن عتقو زنار قيايتو مباركس كبرانن تخطاتلتي إريتريان ميديانيت أسمرا نلومي زدالنا تحستو أبزي فتسيمنا يلنا نزا چانلنا نمعبان نمسفحان من انتق حقزنا تم كساب حجي سابسكرايب زي قبركم تخطاتلتنا سابسكرايب كتقبروا كم اون كلاتكم لايكين شيرن بمقبار كزرق حبو نزي تحستونا نلابوكم ببزلنا سلام نقلاتنا دحنك النيو عوتنا حفاش نبوني قديف كابرو سون سمين بعداويا نسي كابدو بمبال نبوداي هاقر كادر كيبكا يا بديشن كابجاي وغيكا بركا ونسي عديش ولد ونسي وغرقا كيرا بدالي تفوق دوامي مكاني إريتراوي من قصي جري سامو يا خاقلونا أبرا عالم نبوني قديف كابرو سون سمين بعداويا نسي كابدو بمبال نبوداي هاقر كادر كيبكا يا بديشن كابجاي بركا ونسي عديش ولد ونسي وغرقا كيرا بدالي تفوق دوامي مكاني أربنياوي من إسي يتنتن تاريكا لبوا أبوات حدري تقبلكا كابجيزي سساتات بركا ألقا أمبي نهاجري أي جزاني الكا
ከተማ ገጠር ወዳታት ኤሪትራ ብኩሉ ኩርናዓት ትውሕዝ ናብ ተውራ ብንጹር ዕላማ ዝሕለል ሓለና ጸላእ ኸይብሕታ ምጭውቲ ሃገርና ኤሪትራዊ መንእሰይ ዘይርሳዕ ሞያኻ ኩሉ ናብረ ዓለም ንጎኒ ገዲፍካ ብርቱዕ ስምዒት ባዕዳውያን ነጺካ ብድሁ ምባል ንጉዳይ ሃገርካ ድሕን ከይበልካ ገና ብዕሸርካ መጃሂድ ኮይንካ በለካሲ መንእሰይ ዓዲሽ ወለዱ መንእሰይ ብኽራራት ጌራ ገዛቲ ዕድሞም ዘባቢካ መጋኒ ኩሎም መደል ሓቕቲ ንታሪክ ገምጠልቲ ንሓገር ጊጾ ንፍትሒ ወሰይቲ ርግኣት ዘይደልዩ ንሓባይ ዘበቲ ዕድል ኣይተሃቦ በሎም በብሓንቲ ንዓኻ ንምስዳእ ዝእለም ሽጣራ ኣልኮላዊ መስተ ናይ ሓሽሽ ዳንኬራ ኩሉ ኣቕልበሉ ዝግበር ፈጠራ ሓራ ንኽትወፅእ ሃገርካ ኤሪትራ ኤሪትራዊ መንእሰይ ዘይርሳዕ ሞያኻ ኩሉ ናብረ ዓለም ንጎኒ ገዲፍካ ብርቱዕ ስምዒት ባዕዳውያን ነጺካ ብድሁ ብምባል ንጉዳይ ሃገርካ ድሕን ከይበልካ ገና ብዕሸርካ መጃሂድ ኮይንካ በለካሲ መንእሰይ ዓዲሽ ወለዱ መንእሰይ ብኽራራት ጌራ ገዛቲ ዕድሞም ዘባቢልካ መጋኒ በለካሲ መንእሰይ ዓዲሽ ወለዱ መንእሰይ ብኽራራት ጌራ ገዛቲ ዕድሞም ዘባቢልካ መጋኒ